መጀመርታ ክርየኪ ግዳሰኪ አይነበረን አይመስለን ነይሩ ክሳብ ክንድዚ ክንበጽሕ ግን ጊዜ ምስ ከደገጽአት ከመይ ተገላቢቶ እንሆሎሚ ብሓባር ደው ኢልና ኣለና ሓተይ ካብ ፍጹም ጋሻ ናብ ናይ መወዳእታ መሓዛ ሕይወተይ ምሳኪ ኣብ ሓጎስ ይኹን መከራ ዘይፈልጦም ሓድሽ ነገር ኣርኢኺኒ በይነይ ክቀውም ብርታት ሂብኪኒ ብርሃንኪ ክትልምት ከሎ ምስ ደከምኪ ኣነ ክኸውን እየ እቲ ዝሕልወኪ ኣብቲ ሩባታትና ተሰራሰርና ብናትነት ክሳብ ሎሚ ረኣየኒ ክንፃወት ክንሕጎስ ንዓኪ የየ ክዓቢ ክከውን ኩሉ ዝኾንኪዮ ንፋዕሓው ዓቢ ልቢ ዘለዋ ከምቲ ዝመሃርኪዮ ኣብዛ ዓለም ቦታኺ ዝትኪእ የለን ንስኺ ካብ ኩሉ ሰብ ዝበለፅኪ ቃል የብለን ዝገልጽ ንዓኪ ብደም ጥራይ ዘይኮነስ ብልበይ ውን ሓብተይኺ ክሳብ መወዳእታ ኩሉ ግዜ ኣብ ልበይኺ ብሓባር ስሒቕና ማንም ዘይፈልጦ ምስጢር ሓደ ዓይነት ክዳን ተኸዲድና ንፃወት ብፍቕሪ ብሓንቲ ጠመተ ጥራይ ንረዳዳ ብዓይኒ ኣብ ሓጎስን ሓዘንን ኩሉ ግዜ ኣለኽለይ ኣብ ኩሉ ማዕበል ኣብ ኩሉ ንብዓት ካልኣት ወልኪ ክህልውየ ምሳኺ ብጽንዓት እዛ ዓለም ብብርሃንኪ ክተጥፎ ኣይትፍቀዲ ክሳብ ክንደይ ከምትደምቂ ኩሉ ግዜ ዘክሪ ካብቲ ናይ ሓመድ መንገዲ ክሳብ ሎሚ ዘለናዮ ሕይወት ታሪኽ ጽሒፋ ድሕና ዘይሓሰብናዮ ንፈጣሪ የመስግን ስለ ኩሉ ዝኾነ ንዓቂ ሂቡኒ ብልቢ ሓብተይ ዝኾንኪ ሓብተይ